حيل بحر إرترا أبكللاو مايات كح بحري فلي وتادراون بقعات جننات زنصغارق عود سرحت بمكيات درونات ناي درون دبدابات صارقان كم زمور اسمعنا ازي تامل እንዲ ይቻላል እንዴ ኧረ በጌታ በኢየሱስ በቁጥጥር ስር አውሎታል This has never happened before in the history of Miss World. So beautiful. بناك so beautiful. جونوسايدر والكملاخي أبي أحمد بتأزاز حورات عرب إمريتس أب السودان زكايدو زلو دبداب درون كبيد واغان داخفولوك أتسيبيركم سبر زحقو الزينة سراوي السودان جونوسايدر سرعت بلسقنا درون لما عنت نقوهونا ودي قوالو 4 مليون እዚኦም ካሉትን አዛራብት ኮይኖም ዝውዓሉ ዛዕባታት ሕጂ በሐሳብ ክንሪኦም ኢና ፈለማግና ነዛ ቪድዮ ላይክ ከም ድማ ሓሳባትኩም አቦታው ማህበር ኢቶን ክትሓድጉለይን እስከ ሕጂ ሰብስክራይብ ከገበርኩም ተከታተሉ እንድሕር ዳሃሊኩም ድማ ነዛ ቻናል እዚኣ ሰብስክራይብ ማልኩም አረጋግጹ تراوان عمل عالم بمخان زري وزلو زي تحللت سعرن حدنتن نقول له محاوراو ميدياتات الزرارة بغيرهم ما يركب له اتنود درمي صور الكلتشن 20 معواد زكايد زلنا يدم سمعكا وفري تراوان وحدات انتخوانوهم بتكبار قلنا عالم كالزرارة وخمس خالو زمسكرو خوينا ملو بمسارة استرخب حبريتا اتاني ارترا وكيلات وارادر زلاسني تحبتاب كساحجي العلي 4.7 مليون دمسك بمكاب 5 مليون دمس تقسقسلا زاهازي نبزحت عذبت زقرم مخون كله إرتراوان محوراو ميدياتات زريرم وزبل سمعت كفتر كيلو له حجقنا علامنا زيادة كبكنا بللنا مالتونا 5 مليون دمت زبل شتاء تعدل بيدنا يزلو سلازي خلو إجامو خقبر كتاقه يقبع إذن تريفان زلوات شعاتا معالتاتنا يمودات عاوت زو السنة لسلازغونا نيرتراز وكالات موديل سنة حابتاب نابتيز لعالنا عاوت مدرخنا مزح بحبارنا اللعال نحنا امس عالمنا نوارا رزلنا زيد ماني هاقرنا خبريو لحد اوان سمعي نيشتو حزبي 3 مليون 4 مليون من البات قونا بزناي صبرات هاقراتنا حزبي فقدا اللهم ورقت سحوري امو 4.5 ايو 3.5 ايو 4 ايو يبلو مو ممصا بين بحنقولي مغنياتوس نحدا ب3 تربح كاي يكون داي مخونه نحدا ب10 تربح كاي يكون داي مخونه الى حسبمو فقدي تراي كونه فقدي كل سب حد سبي قلت عيني قلت اذني قلت اداو قلت اغار دلو يجن عينتنا يسب فلاله سلازغونه 3 مليون تراي كونه 4 مليون تراي كونه 5 مليون تراي كونه بخندين الرابعه الحمد لله هنا خن الرابعه نخلنا خمد سرحنا يو من 3 مليون و 4 مليون تراي كم ذي كنا الرقاقي سفر ኧረ በጌታ በኢየሱስ እንዲቻላል ኤርትራውያኖች ይለያሉ ወይኔ በመድኃኒዓለም نحنا تا إثيوبيا تتعود سني تتعود بحق يدبلكم دلقو حزب إرترا حساد حزب يكون دم كتصويعات خيد لا مس عالمينا نبعث دلنا እሶም ምሳና እንታዲዮም አለው ምሳና ደድሕሪና ደመጹ ጸገም አለውም ምሳና ይወዳደሩ ቁርብ ከማን ስክፍታ ይብልኖም ስለዚህ ሕዋት ንሕና እታ ኢትዮጵያ ትተዓወት ስኒ ትተዓወት በሐቅ ይድብለኩም ደለኹ ህዝብ ኤርትራ ሓሳድ ህዝብ ይኮነ ግን እቲ ግብሮ ማራቅጭ ይምጸልካ ከመይሎም ኤርትራ ዮኒ ማኛ ይገልጾም ነይሩ እዛ ኤርትራዊት እንተዘይ ተህሉ ነይራሲ ድምጽኹም ሲሽታትኩም ምጠፈ ነይሩ ሕጂ ኤርትራዊት አላ ምስተባልኩም ግን አንጻር ኤርትራን ተበጊስኩም ስለዚህ እዚያም ነውራማትዮም ገለገለ ሰባት በዓል ቤታየው ድባሉ በዓል ዚያ መማር ትባል በዓል ሚኪ ፊታውራሪ ዝባሉ እዚያም ኩሎም ጊፍተራቶም ኤርትራውያንም ያራዳ ልጆች ግን ግልብጥ ኢሎም ራእዮም ናቤ ከይዶም ናብ አዶም ከይዶም ስለዚህ
ዋላትዮም ጊፍተራ ድኾንኩም ሰባት ኣስተብዕሉ ያራዳ ልጆች እዚኦም ብመልሓሶም ተረዲካሉ ዝብ የውድቁ ግልጽ ገሬ ይዛረበኩም ብመልሓሶም ዝብ የውድቁ ወይ ወጀጋኑ ሃወይ እስኻኮ በጣም እኮ ነብሲ አንበሳኻ ንፉኢኻ እንዳበሉት ጊፍተር እንድሕር ኮይኑ ወጀጋኑ ከሙ ገሮም ይምዘብድንቁ ያራዳ ልጅ ባህሪኦም ከሙ እዩ ኣነ ፈልጦም ያጸቢቀ ስለዚ ደጋጊመ ክብለኩም ድኽእል ጸላኢኻ ክትፈልጥ ንእሽተይ ወራይ ግበር ያራዳ ልጅ እንዳቆንጠጠካ እንዳፈገእካ ተረዲካሉ ጊፍት አይተሃቦ ታዲየን ሲሉ ሃገርካ እንዳጸለ አልካ ክብርኻ እንዳጸለ ከመይ ጌርካ ከተቦ ስለዚ ይሕዋት ኣነ ኣብ ጁባኹም ካኣቱ ደለይኮንኩም ግን ሕስብ ኣብሉ ሓደ ሰብ ኣትሊስት ዘድንቐካ ሃገርካ ድፈቱ ተትኸውን ርኢናዮም እኮ ኢና በዚያ ናይ ስኒትሲ በዓል ቤታዮ ራእይዎም እዚያ ሉቕማፅ ተረዲኩም ኣሎ እንታይ ትገብራላ ራእይዎ ስኒት ንክትሰዓርሲ ክልተ መዓልቲ ሙሉ ኣይደቀሰትን ራእዩ ጊፍተራት ድማ ኤርትራውያን ካብ ሓላፍነቱ ብሓይሊ ካብ ዘለን ዳሓር ኣብ ሚድያታት ይኹን ኣብ ካልኦት መንግስታዊ ስራሕቲ ተራእዩ ዘይፈልጥ ጀነራል ታደሰ ወረደ ምስ መሪሕነት ህወሓትን ሰራዊት ትግራይን ከም ዝተዘራረበን ኣብ ስምምዕ ከም ዝበፅሐን ኣብ ፖለቲካውን ወታደራውን ዛዕባታት ክሕግዝ ከም ዝተስማዕምዕን ምንጭታት ትግራይ ስትሪም ሚድያ ገሊፆም Yeah, life is beautiful. Yeah. So we welcome to Vietnam. Vietnam so beautiful. Vietnam so beautiful. Yes, thank you. I won top 6 Miss World 2026. Eritrea, Myanmar, Cambodia, Vietnam, Ethiopia, and other. And all top 6. Yes. And you? This has never happened before in the history of Miss World. Miss Eritrea has amassed 4 million votes from the people, by the people. The people have spoken. They want the crown seated on Miss Eritrea's head. For a first timer in this competition, this is super impressive. In fact, it is more than impressive. 4 million votes in a few days. The people's choice. The people have spoken. People will spend their time, their energy, their money to give 4 million votes to Miss Eritrea. This is groundbreaking. The world has never seen this. What's off coming from an African country? Back at home, we are super proud of Eritrea. We have been missing on the beauty, the culture, the benevolence, the intelligence of Eritrea in this competition. For a first timer, this is excellent. This is perfect. The world is talking. All heads are turned. All eyes are looking at Miss World Eritrea. We are glued. We love you, Eritrea. Huh? 4 مليون كبيري بك مالسي 2 مليون بت 3 مليون بتعس اجي تاغيرو من انستغرامس نصباحيتوس 4 مليون يا ايب عليك بتاع ما اخري اخمنا بتاع متحوكسنا حجون قصلي اي ثينك لو ما انت مشديا قال اي ثينك اقداسي وتفسو قصلو انقصلينا سنيت تعود مالودي سنيت تعود ሓይሊ ባሕሪ ኤርትራ ኣብ ክልላዊ ማያት ቀይሕ ባሕሪ ፍሉይ ወታደራውን ብቕዓትን ጅግንነትን ዘንጸባረቐ ዕውት ስርሒት ብምክያድ ጸጥታዊ ላዕላውነት ሃገሩ ከም ዘረጋገጸ ተሓቢሩ ኣብ ዝቐረባ መዓልትታት ኣብ ዞባ ቀይሕ ባሕሪ ዝተረኣየ ሓድሽ ምዕባለታትን ወጥርታትን ስዒቡ ኣባላት ሓይሊ ባሕሪ ኤርትራ ብዘረኣይዎ ልዑል ንቕሓትን ተወፋይነትን ንስጋት ጸጥታ ክፈጥሩ ዝፈተኑ ወገናት ማለት እውን ዘይሕጋዊ ምንቅስቓሳት ጃላውን ብምቁፅጻር ዓብዪ ጅግንነት ፈጺሞም እዚ ስርሒት እዚ ነቲ ልዕሊ 1200 ዝነውሓቱ ገንገን ባሕርን ደሴታትን ኤርትራ ንምሕላው ሓይሊ ባሕሪ ኤርትራ ዘለዎ ብቕዓትን ዘይሕለል ጻዕርን ዘመስከረ እዩ መሰረት ዝተረኸበ ሓበሬታ እቲ ስርሒት ብቕልጡፍ መጥቃዕቲ ውፊነት ምላሽ ዝተኻየደ ኮይኑ ንዝኾነ ይኹን ኣብ ልዕሊ ማያት ኤርትራ ዝግበር ትንኮሳታትን ሽርሕታትን ንምፍሻል ሓይሊ ባሕሪ ኤርትራ ኩሉ ግዜ ድሉው ምዃኑ ብግብረ መስኪሩ ኣሎ
እዚ ስርሒት ነቲ ኣብቲ ስትራቴጂካዊ ገዳስነት ዘለዎ ዞባ ቀይሕ ባሕሪ ንዝርከብ ሰላምን ድሕንነትን ኣብ ምውሓስ ዓብዪ ተራ ከም ዘለዎ ብተንተንቲ ፖለቲካ እቲ ዞባ ተገሊጹ። እዚ ዜና ኣብ ውሽጥን ወፃን ዝርከቡ ኤርትራውያን ብዓብዪ ሓበን ሞራልን ተቐባልነትን ዝረኸበ ኮይኑ ሓይሊ ባሕሪ ኤርትራ ዋርድያ ቀይሕ ባሕሪ ብምዃን ንዝፍጽሞ ዘሎ ቅያታትን ጅግንነትን ደጊሙ ዘረጋግጽ እዩ። ሰራዊት ምክልኻል ኤርትራ ብሓፈሻ ሓይሊ ባሕሪ ድማ ብፍላይ ንሃገራዊ ድሕንነት ሉዓላውነት ኣብ ዝገብሮ ዘሎ ቃልሲ ኩሉ ሸዕቢ ንቕሓት ይስጉም ከም ዘሎ እዚ ናይ ሎሚ ጅግንነት ተወሳኺ መርኣያ ኮይኑ ኣሎ። ሻዕራሚ ኤርትራዊ ክመሃር እዩ ዝደሊ ኣብ ክምዕብል እዩ ዝደሊ ብቁጠባ ክመናጨፍ እዩ ዝደሊ ገዛ ክገዝ እዩ ዝደሊ ኢንቨስት ክገብር እዩ ዝደሊ ሚን ሕጂ እቲ ንሪኦ ንሰምዖን ዘረባ ንኩሉ እቲ ሕብረተሰብ ዝውክል ዘረባ ኣይኮነን ተደኻኒ ጂ ብከምኡ ዓይነት ሪኻዮ ኩሉ ግዜ ነቲ ኣብ ላዕሊ ዘሎ ሓደ ሓደ ዓጀባብሪኻ እቲ ሕብረተሰብ ይግለጽ ምህላው ይሓዝን እንዲያነ ክልተ ጀነራላት ትግራይ ካብ ጉጅለ ሕወሓት ዝተፈለየ መርገፂ ከም ዝሓዙ ተገሊጾም። ኣዛዚ ደቡብ ግንባር ጀነራል ዮሃንስ ወልደ ጊዮርጊስን ምስ ጀነራል ማሾ በየነ ብምዃን ካብቲ ጉጅለ ዝተፈለየ ሓሳብ ሒዞም ክግንጸሉ ምጅማሮም ተገሊጾም። ኣብ መንጎ ሓይልታት ሕወሓትን ፋኖን ሻዕብያን ካልኦት ሓይልታትን ዝተጀመረ ሕብረት ጽምዶም ናብ ፋሕብትን ምባል ተበፂሑ ከም ዘሎ ተሓቢሩ። ኣዛዚ ደቡብ ግንባር ጀነራል ዮሃንስ ወልደ ጊዮርጊስ ጆን መዲድ ምስ ጀነራል ማሾ በየነ ብምዃን ካብቲ ብጉጅለ ሕወሓት ዝተተሓዘ ሓሳብ ዝተፈለየ መርገፂ ሒዞም ክግንጸሉ ምጅማሮም ተገሊጹ። እዚ ስጉምቲ እዚ ናብ ጥፍኣት ካብ ምእታው ዝሓሸን ዘድሕንን መንገዲ ምዃኑ ተሓቢሩ እዩ። ብኻልእ ሸነኽ ኣብ ዝሕዚ እዋን ኣብ መንጎ ሓይልታት ሕወሓትን ፋኖን ሻዕብያን ካልኦት ሓይልታትን ዝተጀመረ ጽምዶ ዝተባሃለ ሕብረት ኣብ ከቢድ ቅልውላው በመውዳቕ ናብ ፋሕበትን መዋል ከም ዝበፅሐ ሓደ ሞፂልካ ከይተኣምን ምስ ኣብ ወጊኑ ዘሎ ኣካል መቸም ደስ ብሎ ማለት ኣይኮነን። እዚ ሓደ ሓደ ኣነ ኣምኑልኒ ሰብ ስዕር ሰዓር ጥራይ ዝኣምን ሲምፕል ስኒትካ ስለትስዕር ዘላ ትፀቕጥል ኢሉ ናይቲ ኤርትራዊ ፀቕጢ ልዒሉ ምስ ለዓለ እንታይ ትኸውን ሽዑኡ ዝሃገርሲ ዋና ኣለዎ ኣባ ስለዚ ከምዚ ኣንጻር ተተዛሪብና ሳየዋፃናኒ ስለዚ ክንድግፍ ኣለና ዝብል ሓሳብ መፅእ ከምኡ ኢኖ ሕጂ ንኣብነት ኣብ ሓንቲ ገዛ ኣቲኻሲ 8 ሰብ ሽሮ ተኣዚዞም በይንኻ ቆልዋይ ትብልን ኢኻ እንታይ ዳ ብድሌተይ ጥራይ ክኸይድ ኣይክእልኒ ኢልካ ስቕ ትብል ወላ ዲሞክራሲ እኮ ከምኡ እዩ 2 ሚልዮን ተመሪፆም 1 ሚልዮን ኣይመርፁን እዮም ሕጂ እቲ ሃገር ኣብ ሓደ መፅኣ ኣይኮነትን ግን ቶም 2 ሚልዮን ነቶም ሚልዮን ስዒሮሞም እዚ በቃ ናይ ዓለም ነገር እንዳቢ ሃብቴናስ ዝያዳ تيا እንዳቢ ሃብቴናስ زيادة እንዳቢ بعد يبلكاتيا زيادة እንዳቢ ሃብቴናስ أكو نادي باهو جيسو باهو تام ودعتها يبلكا زي أكو يزوم نو زي حقوفني أنا زي እንዳቢ ሃብቴናስ زيادة ويني أتاي كونتن بعد زيادة داويني ليش زيادة እንዳቢ ሃብቴናስ زيادة እንዳቢ ሃብቴናስ حكي زيادة ሃብቴናስ زيادة እንዳቢ ሃብቴናስ تحكي هذا لا منيا رشيئة مالتي عادي حارقو زيادة أبوي كورم يا مش وين دا تعالوا تزيادة مني عادي من شمن دا خاصة وريتا نبي خاصة وريتا سو عادي مدين باتكلا إذا تحت كذا تعرف نبي ما ندلخه ديشان ايش اوكي واو يا روما قالوا بيبيان ورا ساندي واو اجيا داوتكيا ስራሕ ፈጻሚ ብሔራዊ ክልላዊ መንግስቲ ትግራይ ሓደሽቲ ስጉምትታት ወሲዶም ስራሕ ፈጻሚ ብሔራዊ ክልላዊ መንግስቲ ትግራይ ኣብ ዘካየዶ ስሩዕ ዓኺቡ ኣብ 4 ዓበይቲ ጉዳያት ተማሂጦ ውሳነ ሕሊፉሎም ፈለማት ስራሕ ፈጻሚ ዝረአዮ ብዝተፈላለዩ ገባናት ዓበይቲ ህንፀት ዝርከቡ ተሃነፅቲ ዝቐረበ ናይ ይቅርታ ውሳነ ሓሳብ ዝዘተየ ኮይኑ ን573 ተሃነፅቲ ብይቅርታ ክፍትሑ ወሲኑሎም ስዒቡ ድማ ስራሕ ፈጻሚ ዝረአዮ ኣብ ዙርያ መምርሒ ብሔራዊ ኮሚቴ ፀረ ግዕዝና ምጥያሽ ኮይኑ ኣብ ትግራይ ብሰፊሑ ዝፍጸሙ ዘለዉ ገበናት ግዕዝናን ሳዕቤኖምን ንምክልኻል ንምቁፅጻርን ተሓታትነት ንምርጋፅን ተመጣጣኒ ግብረ መልስን ምሃብን ብዝተፈለየ ትኩረት ብሔራዊ ኣጀንዳ ኮይኑ ተሳትፎ ሕብረተሰብ ብዝረጋግፅ መንገዲ መሰረታዊ ለውጢ ንምምፃእ ብብርኪ ክልል ብሔራዊ ኮሚቴ ክጣይ ዘኽእል መምርሒ ኣጽዲቑሎም
ሰበር ዘሕጉዝ ዜና ሰራዊት ሱዳን ናይ ጀኖሳይደር ስርዓት ብልጽግና ድሮን ሎም ዓንት ንግሆውን አውዲቀው ኣሎ ኣብ ብሉ ናይል ዝበሃል ከባቢ ፍሉይ ቦታ ስርካም ካብ ኢትዮጵያ አንፈት ዝመጸት ድሮን አውዲቆም ኣለው ብርክት ዘላ ድሮናትን ዘውድقون ዘለው ሰራዊት ሱዳን ከየድነቅ ምሕላፍ ኣይከኣልን በልወን ሓምሽሽወን ንሕና እውን ኣብ ጎንኹም ኣለና ኣብ ደቡባት ኤርትራን ትግራይን ናይ ህግደፍን ሕወሓትን ወታደራዊ ምንቅስቃስ ይካየድ ምህላው ተገሊጾም ካብ 20 ክሳብ 22 ነሓሰ 2026 ዓም ተምረት ኣብ ዘሎ መዓልታት ዘይንጹር ንብረታት ዝጸዓና ሓበይቲ ናይ ጽዕነት መኻይን ብመቐለ ኣስመራ መስመር ብኣንፈት ሰንዓፈ ናብ ኤርትራ ክሓልፋ ተርአየን ኣለዋ ሰራዊት ኤርትራ ድማ ካብ ዛላምበሳ ኣምባስተ ገለባን ናብ ዝባን ሕጻ ቀርሸብጥን እንትዝርጋሕ ሰራዊት ሕወሓት ድማ ቦትኡ ገዲፉ ናብ ሰሜን ምዕራብ ትግራይ ዝዋጸለምቲ ተጓዒዙ ከም ዘሎ ተሓቢሩ ብመሰረቲ ካብ ተኸባብ ዝወጹ ዘሎ ሓበሬታታት ካብ 20 ነሓሰ ክሳብ 22 ነሓሰ 2026 ዓም ተምረት ኣብ ዘሎ መዓልታት ጸልማት ተጎልቢቡ እንታይ ምዃኑ ብንጹር ዘይተፈለጠ ንብረት ዝጸዓና ሓበይቲ ናይ ጽዕነት መኻይን ብመስመር መቐለ ኣስመራ ብኣንፈት ሰንዓፈ ናብ ኤርትራ ኣትየን ኣለዋ ብተወሳኺ ሰራዊት ኤርትራ ካብ ከባብታት ዛላምበሳ ኣምባሰ ገለባ ንድሕሪት ብምምላስ ክሳብ ዝባን ሕጻ ቀርሸብጠን ኣብ ዘሎ ቦታታት ተዘርጊሑ ወታደራዊ ናብሮ ይገብር ኣሎ ኣብቲ ቦታ ዝነበረ ሰራዊት ሕወሓት ድማ ቦትኡ ገዲፉ ናብ ሰሜን ምዕራብ ትግራይ ዝዋጸለምቲ ከም ዝተጓዓዘን ናይ ክልቲኦም ሓይልታት ርኡይ ምንባብ ዝተበልኦ ወታደራዊ ምንቅስቃስ ይረኣይ ምህላው ጸብጻባት ይሕብሩ መንግስቲ ኤርትራ ኣብ ዝሓለፈ 10 መዓልታት ኣብ ልዕሊ ሰራዊቱ ፍሉይ ናይ ሞባይል ምጥርናፍን ምግፋፍን እናካየደ ይርከብ ኣዘዝቲ ሰራዊትን ካድረታትን ናይ ኢትዮጵያ ሲም ካርድ ሒዞም ከይርከቡ ታሪር መጠንቀቕታ ዝተዋሃቦም እንትኸውን ካብ ኣስመራ ሒዞም ናብ ዶብ ብምቕራብ ምስ ስድሮም ናይ ኢትዮጵያ ሲም ካርድ ዝራኸቡ ሰባት ምህላዎም በመጥቃስ መፍራሕና ተኻይደ ይርከብ በተወሳኺ ናይ ኤርቴል መደወል ካርዲ ካብ ዕዳጋ ብምጥፍኡ ናይ ህዝቢ ርክባት ከመዝ ተቋረጸ ድማ ተሓቢሩ ኣሎ ኣብቲ ዶባት ዝነብር ህዝቢ በስጋት ኩናት ድርቅን ክራማትን ሕጽረት ዝተማይን ስእነት ናቕፋን ኣብ ከቢድ ሽግር መናውሮ ዲቑ ኣብ ዘለሉ እዋን ሻዕብያን መሰረታዊ ጸገማት ህዝቢ ዕሸሽ ብምዋል ኩናት ንምውላዕ እናተዳለወ ምዃኑ ተጸብጻብ የመላኽቱ ድሮናት ናይ ድሮን ደብዳባት ጻድቃን ከም ዝመርሐ ሰሚዕና እዚ ተኣምር እዩ እዚ ሰሚዕና ጥራሕ ኣይኮነን ብደንብ ብመርትዖ ኣረጋጊፀ ዝነግረኩም ዘለኹ ጻድቃን ይመርሖ እቲ ቲም ናይ ማፒንግ ቲም ናይ ኦፕሬሽን ቲም ዝበሃል ኣለዎ እቲ ናይ ድሮን እዚ ህዝቢ ትግራይ ብደንብ ክሰምዓኒ ይደሊ እዚ ጠቕላላ እዚ ናይ ኣየርን ናይ ድሮናትን ሚሳይላትን ዝበሃል ቲም ክልተ ቲም ኣለዎ ኣብ ላዕሊ ዝመርሕዎ ኮማንድ ኣለዎ ናይ ድሮን ኮማንድ ኣለዎ ይብለካ ነይሩ ጀዋር እቲ ናይ ድሮን ኮማንድ ጻድቃን ኣለዎ ማፒንግ ቲም እና ኦፕሬሽናል ቲም ዝበሃል ኣለዎ ይበሃል እዚ ብደንቢ ኣብ ውሽጢ ኮይኖም ዝነገሩና እዩ ጀነራል ጻድቃን ናይ ማፒንግ ቲም ሓላፊ ኦፒ ኮይኑ ዘትኩስ ማለት ንነዘገጽ ኣብዛ ከባቢ እዚኣ ክእከቡ ይኽእሉ እዮም ኣብዚ ከባቢ እዚኡ ከም ዝበለ በዝሒ ህዝቢ ኣሎ ዝብሉ ብምልኦም ማፒንግ ቲም ዝመርሕ ጻድቃን ምዃኑ መረዳእታ ጭቡጥ መረዳእታ ወፂዕና ኦፕሬሽናል ቲም ባዕሎም እዮም ምስቶም ናይ ደገን ናይ ውሽጥን ዝበሃል ቴክኒካል ሰባት ዘምፅዎም ኦፕሬሽናል ቲም ኣሎ ከምዚ ኮይኑ ኣሎ ኣብዚ ደረጃ እዚ ኣለና ምንታይ እዩ መልሲ ዘይተዋሃበ ሕዚ ንእለት በቃ ክቃፀል ከሎ ከምዚ ክድብድብ ከሎ መልሲ ምሃብ የድል ዝብል ፐርሰፕሽን ዘለኩም ኣሕዋትና ከዓ ወታደራዊ ምዃኑ እቲ ጉዳይ ኣይትጠራጠሩ እዚስ ክትርድእዎ እዩ ዝግባእ ክብል ደልየ ወታደራዊ እተው እያ ተቃለሱ እንተተባሂሉስ ሰራዊት ይከኣቱ ህዝቢ እዩ ደቁ ከስልፍ ማለት እዩ ስለዚ እቲ ኩነታት ጀሚርና ንድሕሪት ከም ዘይቅልበስ እቲ ኩነታት ብሓንሳብ ምስ ጀመርና የኽንውድኦ ብንኽእለሉ ደረጃ እንተ ዘይተቐናጅዩ ባንክን ታንክን ሒዙ ዝቃለሰካ ዘሎ ስርዓት ከጥፋኣካ ዝቃለሰካ ዘሎ ስርዓት ኣብቲ ንኽእ እንዳበልካ ካብ ስሩ ክትፍንቅሎ ክተጥፍኦ ኣብ ዘይትኽእለሉ እዋን ብከምዚ ዓይነት ጅምር ግደፍ ዝኸውን ከም ዘይኮነ እየ ክሕብረኩም ዝደሊ ለዚ ፌደራል መንግስቲ ምስ ሕወሓት ንምድርዳር ሰለስተ ዋና ቅድመ ኩነት ብኣባሳንጆ ቢሉ ከም ዘቕረበ ተገሊጹ ላዕለዋይ ተወካሊ ኣፍሪካ ሕብረትን ነበር ፕሬዚደንት ናይጀርያ ኦሉሴጉን ኦባሳንጆ በአሜሪካ ሕብረት አፍሪካን ሕብረት አውሮፓን ብዝድገፍ ናይ ሰላም ጻዕሪ ናብ መቐለ ብምጉዓዝ ምስ ዶክተር ደብረጽዮን ገብረ ሚካኤል ተዘራሪቦም ተመሊሶም እዮም
ናይዚ ምብጻሕ ዋና ዓላማ ኣብ መንጎ ሕወሓትን ፌደራል መንግስትን ዝተፈጠረ ወጥሪ ናብ ዝኸፍአ ጎንፂ ንከይጋደድ ንምዕራቕ ዝዓልም እዩ ተባሂሉሎም እዚ ናይ ኣባሳንጆ ናይ ሰላም ጻዕሪ ብኣወንታ ናይ ፌደራል መንግስቲ ዝተኻይደ እንትኸውን ንድርድር ዝኾኑ ሰለስተ ዋና ቅድመ ኩነት ብኣባሳንጆ ቢሉ ናብ ሕወሓት ኣቕሪበሎም ቀዳማይ ቅድመ ኩነት ናይቲ ክልል ጊዜያዊ መምሓዳሪ ዝነበረ ጀነራል ታደሰ ወረደ ናብ ስልጣኑ ክምለስ ዝሓትት እዩ ካልኣይ ቅድመ ኩነት ሕወሓት ምስ ፋኖ መንግስቲ ኤርትራን ካልኦት ሓይልታትን ዝመስረቶ ጽምዶ ዝተባሃለ ሕብረት ክበታተን ዝሓትት እዩ ሳልሳይ ናይ መወዳእታ ቅድመ ኩነት ድማ ሕወሓት ናይ ፕሪቶሪያ ናይ ሰላም ስምምዕ ብምኽባር ብዲዲአር መደብ መሰረት ዕጡቃቱ ኣጽዋሮም ንከውርድ ዝሓትት እዩ ኣሊሶን ገባሳንጆ በወገነ ምስ ፌደራል መንግስቲ ተዘራሪቦም ኣብ ዝቕጽሉ 1-2 ሰሙናት ናብ ሕወሓት ከም ዝምለሱ ቢሮ ጉዳያት ኮሙኒኬሽን ትግራይ ትማሊ ገሊጹ ምንባሩ የዝክር ሚኒስትር ሕርሻ ኤርትራ ስጋን ቆጻልነት ዘለዎም ስርዓታት ሕርሻን ምግብን ንሃገራዊ ቁጠባ ዕብየትን ኣብ ትሕቲ ዝብል መርሒ ቴማ ብ2021 ናሓሰ 2026 ኣብ ኣስመራ ሃገራዊ ዋዕላ ሕርሻ መጽናዕ ተካይዱ ዕላማ ነዚ ዋዕላ ነቲ ልዕሊ 75 ሚእታዊ ሕብረተሰብ ኤርትራ ዝምርከሰሉ ዓውዲ ሕርሻ ካብ ድሑር ኣካይዳ ናብ ዘመናዊ ምዑል ደረጃን ምስግጋር ምዃኑ ኣዋሃድቲ ኮሚቴ ናይቲ ዋዕላ ዶክተር ኤፍሬም ገብረ መስቀልን ኣቶ ዓብደላ ዑመርን ገሊጾም እቲ ዋዕላ ነቶም ኣብ ዓውዲ ሕርሻ ዘለዉ ባህርያውያን ሰብ ስራሕን ብድሆታትን መጽናዕቲ ዝተሰነየ ፍታሕ ንምድናይ ዝዓለመ እዩ እቲ ንኽልተ መዓልቲ ዝጸንሐ ዋዕላ ኣብ ዝተኣከቡ ጠቕላላ 186 መጽናዕታዊ ወረቓቕቲ እቶም ብኽእላታት ተመምዮን ቀዳምነት ዝተዋሃቦም 76 ወረቓቕትን ሰርተ ፓስተራትን ኣብ ዝተፈላለዩ ምደባ ሕርሻ ተኻፊሎም ቀሪቦም እዚ መጽናዕታዊ ዋዕላ ተሳትፎ መናእስያት ኣዝዩ ዝናኣድ ከም ዝነበረ ዝሓበረ ኮይኑ ካብቶም ዝቐረቡ መጽናዕትታት እቶም 25 ፍሉይ ትኹረት ተዋሂብዎም ኣሎ ኣብ መወዳእታ ውፅኢት ናይዚ ዋዕላ እቶም ዝቐረቡ መጽናዕትታት ብመልክዕ መጽሓፍ ተሓቲሞም ከም መወከሲ ክዝርግሑን ኣብ ተግባር ንኽውዕልን ምድላዋት ይግበር ከም ዘሎ ተሓቢሩ ሚኒስትር ሕርሻ ነዚ ኣገዳስነት ዋዕላ ኣብ 2 ወይ 3 ዓመት ቀጻልነት ብዘለዎ መልክዑ ንምክያድ መደብ ከም ዘለዎ እውን ተገሊጹ ኣሎ ኤርትራ ንሕወሓት መልሲ ከም ዝሃበት ተሓቢሩሎም ትግራይ ብድሮን ኣብ እትድብደበሉ ዘላ ኣብዚ ሕዚ እዋን ሰራዊት ኤርትራ ድማ ዘመናዊ ድሮናትን ዘመናዊ ጸረ ድሮን ቴክኖሎጂ እናርኣየት እትርከብ እንትትከውን ትግራይ እውን ኤርትራ ህጹጽ መልእኽቲ ከም ዝለኣኸት ተገሊጹሎም ኤርትራ ዝሃበቶ መልሲ በፂሕና ኣሎ ክግለጽ እዮም ኣብ ደቡብ ግንባር ዘሎ ኣርምታት ሰራዊት ትግራይ ህጹጽ ትእዛዝ ከም ዝተዋሃባ ተሓቢሮም ዝርዝር በፂሕና ኣሎ ወሃቢ ቃል ሓይሊ ዓፋር መጥቃዕቲ ከም ዝጀመረ ፍሊጡሎ ዝርዝር ሓበሬታ ካብ ግንባር ዓፋር ናባኹም ከነብል ኢና ጆኖሳይደር ውልቀ መላኺ አብይ አሕመድ ብትእዛዝ ሕብራት ዓረብ ኤምሬትስ ኣብ ሱዳን ዘካይዶ ዘሎ ደብዳብ ድሮን ከቢድ ዋጋ እንዳኽፈሎ ቀፂሉ ይርከብ ሎሚ እውን ድሮን ጆኖሳይደር ብልጽግና አብይ አሕመድ ኣብ ኩምሩክ ብሰራዊት ሱዳን ተወቅዓ ከም ዝተሓምሸሸት ተገሊጹሎም ከተማ ኩምሩክ እታ ዝለዓለ ስትራቴጂካዊ ረብሓ ከም ዘለዋ ዝንገረላ ከተማ ኣብ ሱዳን ኣብ ክልል ሰማያዊ አባይ ናብ ክልል ቤንሻንጉል ጉሙዝ ኣብ ዘደው ከባቢ ከም እትርከብ ዝፍለጥ እዩ እታ ድሮን ንሓይልታት RSF ክትሕገዝ ጆኖሳይደር ብልጽግና ብትእዛዝ ሕብራት ዓረብ ኤምሬትስ ከም ዝተላኸት እኳ እንተተገለጸ መንግስቲ ሱዳን ካብ ስዑድ ዓረብ ብመልክዕ ሓገዝ ዝረኸቦ ኣዝዩ ዘመናዊ ምዃኑ ዝንገረሉ ጸረ ኣየር ራዳር ተጠቂሙ ነተን ድሮናት ካብ ሰማያት የርግፈን ከም ዘሎ ዝፍለጥ እዩ ሰራዊት ሱዳን እስካ ሕዚ ቁጽረን ንጹር ዘይኮነ ዋንነተን ናይ መንግስቲ ኢትዮጵያ ዝኾነ ካብ ከተማ ባህር ዳር ኮነ ካብ ካልኦት ክፋላት ኢትዮጵያ ዝብገሳ ድሮናት በተደጋጋሚ እንዳውደቀን ይርከብ እዚ ድማ ስርዓት ብልጽግና በተደጋጋሚ ክምክሕለን ዝጸንሐ ድሮናት ኣብ ሰማያት ውጽኢት ከም ዘይኻላ ዘመላኽት እዩ እንዳተብሓለሉ ይርከብ ቀዳማይ ሓይልታት ጽምዶ ወይ ድማ ሓይልታት ጥምረት ካብ ምዕራብ ብደቡብ ሱዳን ካብ ሰሜን ብግንባር ራያ አላማጣ ካብ ምብራቕ ድማ በቡሬን ሚለን ሰፊሕ ምድላዋት ገይሮም ምህላዎም ገምጊሞም ካልኣይ ኣብ ውሽጢ ክልል ኣምሓራ ዝካየድ ዘሎ ግጥም ሓይልታት ፋኖ ካብ ቅዲ ዱባይ ኩናት ወፂኦም ኣብ ንጡፍ ናይ ጸረ መጥቃዕቲ ስትራቴጂ ምእታዎምን ካብ ትግራይን ኤርትራን ግብፅን ሰፊሕ ደገፍ ይግበረሎም ምህላውን ገምጊሞም ኣብ ግንባር ራያ አላማጣ ጎቦታት ዞብል ዝተረኣየ መንቀሳቐሲ ንሰራዊት ብልጽግና ብሙሉእ ከበባ ክእቱ ዝኽእል ኩነታት ምህላውን ኣሃዱታት ሰራዊት ትግራይ ብፍላይ ድማ ኣርሚ 31 ንጡፍ መንቀሳቐሲ ብምግባር ኣብ ልዕሊ ኣሃዱታት ፌደራል ከቢድ ሓደጋ ፈጢራ ምህላዋ ገምጊሞም
በዚህ መሰረት ድማ ሰራዊት ብልጽግና ካብ ዝጸንሐ መስመራት ናብ መከላኸል ዕርድታት ክስሕብ ወሲናላ ነዚ ሲዕዎ ድማ ሰራዊት ብልጽግና ካብ ግንባር ራያ ኣላማጣ ወፂን ከተማ ወልድያ ንቕድሚት ገዲፉ ኣብ ከባቢ መርሳ ዕርድታት ክሕዝ ወሲናላ ንድሕሪት ኣብ ምንስሓብ ዝነበረ ሰራዊት ብልጽግና ፋኖ ናብ ልዕሊ ሃንደበታዊ መጥቃዕቲ ብምኽፋት ነቲ መስመራቱ ሓዲጉ ንድሕሪት ዝስሕብ ዝነበረ ቃፍ ላይ በመውቃዕ ኣብ ልዕሊኡ ሰፍ ዘይብል ኪሳራ ውሪድላ ኣሎ ኣብዚ ስርሒት ኣብ ተኻልኣይ ውሳነ ስትራቴጂካዊ መስመር ሚልያ ከይዓጽዎ ዝሰግአ ብልጽግና ናብ ጭፍራ ሲሒቦ ኣብ ጭፍራ ክዕርድ ወሲናላ ብኻሊእ ወገን ድማ ሰራዊት ብልጽግና ድሕረ ዘየዳግም ጸፍዒት ሸራሪና ብምዕራብ ኣቢሎ ናብ ትግራይ ንምእታው ዝነበረ ውጥን ገዲፎም ናብ መከላኸሊ ዕርድታት ክስሕብ ወሲናሎ ክብል ሓድሽ ውሳነታትን ኣሰላልፈታትን ብልጽግና ኣቃሊዕዋላ ናይ ሎማዓንቲ ኣዛረብቲ ኮይኖም ዝወዓሉ ዛዕባታት እዚኦም ይመስሉ ነይሮም ነዛ ቪድዮ ላይክ ማልኩም ኣረጋግጹ